سلام ناي channel تخاتاتلتي كمي تخونو نايلو معانتا أرستي أبدك أنستيو راح زلو تنكر بايتا إذا تنكر بايتا خا أودات كمهارو زقبا مالتي كلهنا كفتر كلنا حزنايو نفتر نقرالو أبدك أنستيو زلو أودات زيله أودات زلو أبدك أنستيو خا زيل نقر مالتي حدا خفت حدا خمهار كله زيادة تتأكمتينا نخون مالتي في اللاي نبينا خنبر كلنا لك أنستيو كابا ودات كمهار زقبا نقرالو أبستفع لالي نقر كتغمنا زخئل أب حدار يخون أب حدار بزيادة نمتحق غاز وشتنا نمفلات أب حدار كابز فتقرو ونصتات نمدحان نمفتاح يطمنا مالتي حدا خفت حدا خمهار كله أفلا لايكا انت عينت أفلا لاي لك أنستيو انت عينت دخون دكاما بوني اللون أوداتك أكمئيم دكاما نقراء خون زخولو إلكا بزيادة نمفلات يطمنا مالتي من الوقت أمونغو دك أنستيو زعابي ودي زوم لوم معانتي زدقصهم ناي دك أنستيو تنكارة كلو ويخوليو كومون بسينجل مام زعابي ودي مسديو بتاع مقربيتها زلو وعدن بينا زعابي تودي زوم أزيلة زدقصهم ناي دك أنستيو تنكارة خلو يخوليو وحافظ الشاقل أودات كاب دك أنستيو كاب ناي دك أنستيو تنكارة قوني انتاي كمهارو ألو منايلو معانتا أرستي حابيرنا حدا بحدا خنريونا حابيركم سايتسن ناي مجمريا أبدك أنستيو زرقة تنكر بايتا انتايو بحدا جيزي بزوح سراح ناي مخوان كالت دك أنستيو بتفدرؤن بحدا جيزي بصفوف درجة بزوح سراح كسرحان كأولدان خلاين كاب جزا كم بجس نخلينا أب جزانا كاب السرح سرحات مالتي أب جزا حان تعدى أي حان تبالن ستيتي ودها ويفا نتأبحي ويكون لاي مجبي اندادالوت جراخ كتزاجاجو تخليا قمون إجرنا قدا زكات أما سرح عند أولادك كي تخليا تلفزيون ويكون لاي فيسبوك استفعل علي نجر ندا تختاتلت جزا ندا صريت بحاسة بزوح سرح كتسرح تخليها صوف درجة مالتي كمون أب بيروخن كي يتكلنا أب أوفيس مالتي حانت صحافيت سيكريتاري شدش تسب والله كاب شدش تسب لعني كسرح زخيل سرح نبينا خطقول لهم رأي لا صحافت إيميل لا تختاتلت قاشا خمس خلو يتقاشا تقبل لا يتقاشا حساب توسد كمون ناي حلقة صاوعيت تكاتاتل أبيداون شاهي وي كسات تخليا زخونه ነገር أبيدا خلو يخليو نا شاهي وي بون داستيت ماستيكا وي سدوللا زخونه موبايل እንዳመለሰት بحنسا استفرالي ስራሕ ጽፉፍ ደረጃ ክትሰርሕ ትኽእልያ ሓደ ጊዜ እውን ደቂ ኣንስትዮ መኪና እንዳዘወራ ሜካፕ ላይ ፀጉረን ክዳውንተን ዘስተኻኽላሉ ኩነታት ንሪኤሉ ጊዜ ኣሎ ስለዚ ደቂ ኣንስትዮ ሓደ ጊዜ ብዙሕ ስራሕ ናይ ምኽዋን ክእለት ኣለወን ኣወዳት ከዓ እንታዮም ከቢድ ስራሕ ናይ ምስራሕ እዞም ከበድቲ ናይ ሓይሊ ወይ ኮላይ ጉልበት ዘድዮም ስራሓት ኣወዳት ክሰርሕዎም ንርኢ ኢና ከም መርከበኛ ካፒቴን ከምዚ ዓይነት ስራሕት ሕጂ ደቂ ኣንስትዮ የለዋን ፓይለት ብዙሕ ጊዜ ፓይለታት ኣወዳት እዮም ናይ ማዕድን ስራሕ ከምዚ ጋራጅ ሓይልን ጉልበትን ዘድዮም ስራሓት ኣወዳት ክሰርሕዎም ኢና ንርኢ ስለዚ ኣወዳት እዞም بحد ጊዜ ብዙሕ ስራሕ ናይ ምስራሕ ክእለት ካብ ደቂ ኣንስትዮ ዝመሃሩ ጠቃሚ እዩ እዚ እቲ ናይ መጀመርያ እዩ ማለት እዩ ካልኣይ ከ እንታይ እዩ
ኣብ ደቂ ኣንስትዮ ዘሎ ጠንኩር ባይታ ሓገዝ ምሕታት ክበሃል ከሎ ሓደ ግዜ ካብ ዓቕምና ንላዕሊ ዝኾነ ነገር ሰባት ንሓተሉ ግዜ ኣሎ ከም ንኣብነት ሕጂ ኣብ ቤት ትምህርቲ ኣብ ስራሕ ቦታ ወይ ኣብ ኣከባቢና ኣብ ንነብረሉ ቦታ ዝኾነ ዝኸብደና ነገር ኣሎ ኣብ ከምዚ ዓይነት ደቂ ኣንስትዮ እንታይ እየን ዝገብራ ጎረቤተን ይኹን ንመን ክሓታ ከም ዘለዎን ይፈልጣ እየን ሓገዝ ይሓታ ማለት እዩ እዚ ከዓ ካልኣይ ናይ ደቂ ኣንስትዮ ጠንካራ ጎኒ እዩ ማለት እዩ ደቂ ተባዕትዮ ሓገዝ ኣይሓቱን ብዙሕ ግዜ ሓገዝ ክሓቱ ኣይረኣዩ ፈሓተርተር ኢሎም ባዕሎም እቲ ዝመፆም ሽግር ክፈትሑ ይፍቱን እቲ ዝበለፀ ነገር ግን ሓገዝ ምሕታት ካብ ሽግርካ ንኽትዋፃእ ክገብረካ ዝኽእል ነገር እዩ እዚ እውን ካብ ደቂ ኣንስትዮ ክመሃርዎ ዝግባእ ነገር እዩ ዘይሓተተ ኣይረክብን እዩ ማለት እዩ ሳልሳይ ከዓ ሓዘነን ብግልፂ ምርኣይ ሓዘነን ጥራሕ ዘይኮነ ክፈርሓ ከለዋን ደቂ ኣንስትዮ ብግልፂ እየን ዘርእያ ኣብ ቅድሚ ሰብ ይኹን ብድሕሪ ሰብ ይኹን ዝተሰምዐን ስምዒት ዘጉሃየን ነገር ብንብዓት ክገልፅኦ ይረኣያ ክነብዓ ከለዋ ከዓ እቲ ዘጉሃየን ዘሕዘነን ነገር ይወፀለን ማለት እዩ ኣወዳት ብዙሕ ግዜ ሓዘኖም ውሽጢ እዮም ዝሓብኡ ኢሎም ውሽጢ ከይገለፅዎ ይተርፉ ማለት እዩ ብዙሕ ግዜ ወዲ ክበኪ ክነብዕ ዝረኣየሉ ኩነታት የለን ብከምዚ ምክንያት ከዓ ሓደ መፅናዕትታት ከም ዘቐመጡ እንታይ እዩ ብፐርሰንት ደረጃ ክረአ ከሎ ብስትሮክ ሕማም ምስ ደም ዝተተሓሓዘ ሕማም ብዙሕ ግዜ ተጠቃዕቲ ዝኾኑ ኣወዳት እዮም ንምንታይ ሓዘኖም ውሽጢ ስለ ዝገብርዎ ማለት እዩ ክነብዑ ኣይረኣዩ ስለዚ ውሽጣዊ ቁስለት ይፍጠር ንስትሮክ ላይ ንኻልኦት ተመሳሰልቲ ሕማማት መጣልዖም ይኽእል እዩ ማለት እዩ ብዙሕ ግዜ ኣወዳት ሓዘኖም ካብ ብግልፂ ካብ ምርኣይ ቁጥዐ ወይ ኮላይ ሓጎሶም ሕርቃኖም ኣብ ሰብ ዝተኣከቦ ክገልፁ ይረኣዩ ስለዚ ሓዘንካ ብግልፂ ምርኣይ እዚ እውን ካልእ ካብ ደቂ ኣንስትዮ ክመሃርዎ ዝግባእ ነገር እዩ ማለት እዩ ካልእ እንታይ እዩ ንንኣሽቱ ነገራት ኣድህቦት ምግባር ደቂ ኣንስትዮ ሓደ ነገር ገና ብንእሽቱ ከሎ ኣብ ዝኸፍአ ደረጃ ከይበፅሐ ከሎ ናይ ምስትውዓል ክእለት ኣለዎ እቲ ንእሽተይ ነገር እዩ ኢልና ዝነዓቕናዮ ሽግር ናብ ዝኸፍአ ደረጃ ከም ዝበፅሕ ናይ ምስትውዓል ክእለት ኣለዎ ስለዚ ብግዜ ክፍታሕ ከም ዘለዎ ክዛረባ ይረኣያ ደቂ ኣንስትዮ ማለት እዩ ዝርራብ ከም ዘድሊ እዚ ሽግር ናብ ዝኸበደ ነገር ከይከደ ከሎ ክንዘራረብ ኣለና ኢለን ናይ ምምልካት ክእለት ኣለወን ማለት እዩ ካልእ ከዓ ኣብ ደቂ ኣንስትዮ ዝረአ ፅቡቅ ጎኒ እንታይ እዩ ቃል ምሕላው ኣብ ሓዳር ኣብ ፍቕሪ ዘለወን ተኣማንነት ማለት እዩ ደቂ ኣንስትዮ ብከምዚ ቃል ብምሕላው ካብ ኣወዳት ብዝሓሸ ደረጃ ይረአ ማለት እዩ ቃል ምሕላው ክበሃል ከሎ ኣብ ፍቕሪ ወይ ኮላይ ኣብ ሓዳር ጥራሕ ዘይኮነ ኣብ ተኣማንነት ዘለዎም ነገራት ከም ንብረት ገንዘብ ኣብ ምሕላውን ደቂ ኣንስትዮ ተመረፅቲ እየን እዚ እውን ኣወዳት ክመሃርዎ ዝግባእ ነገር እዩ ቃል ምሕላው ተኣማንነት ንባዕልኻ ካብ ዝሕጉስ ነገር ሓደ እዩ ማለት እዩ ካልእ ናይ ኣደነት ባህሪ ደቂ ኣንስትዮ ናይ ኣደነት ባህሪ ኣለወን ብደቀን ክንክን ይገብራ እየን ካብ ኣወዳት ክወዳደራ ከለዋ ብዙሕ ግዜ ደቂ ኣንስትዮ ንደቀን ይሕብሕባ ይንከባኸባ የፃውትኦም ስምዒቶም ይርድኣሎም እዚ እውን ኣወዳት ክመሃርዎ ዝግባእ ነገር እዩ ኣደነት ናይ ኣደነት ባህሪ ክበሃል ከሎ ንቆልዓ ምጥባብ ጥራሕ ዘይኮነ ካልእ ቆልዓ ዘድልዮ ነገራት ምግባር እዩ
ካልእውን ምዝ ተታሒዙ ዝግለጽ ነገር እንታይ እዩ ደቂ ኣንስትዮ ንደቀን ንውላደን ጥራሕ ዘይኮነ ንኣረግቶት ወለደን ክንክን ክገብራ ይረኣያ መብዛሕትኡ ግዜ ገዲፎኖም ኣይከዳንን ኣብ ሽግሮም ግዜ ኣብ ጎነን ክኾኑ ይገብራ ልክዕ ከም ቆልዓውን ይንከባኸብኦም ስለዚ እዚ ናይ ምሕብሓብ ክንክን ናይ ምግባር ነገር እውን ኣወዳት ክመሃርዎ ካብ ዝግባእ ነገር ሓደ እዩ ማለት እዩ ስለዚ ዝኸበርኩም ናይ ቻናለይ ተኸታተልቲ ኣብ ቀጻላይ ከዓ ናይ ደቂ ተባዕትዮ ጥንካረ ይኩላይ ናይ ኣወዳት ማለት እዩ ደቂ ኣንስትዮ ከዓ ካብኡ እንታይ ክመሃራ ኣለወን ዝብል ነገር ክንርኢና ማለት እዩ حبيبكم مساي سلي صنحكم أزي زمسكن سسمعكم سمعيت أب كومنت صحفوا لي لايك شير سبسكرايب كبروا أبقى صلاي بخالي مدى كنرا خبينا يغني لي